ሰላም ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ይምነየልኩም። እምበኣር ኣብ ዝሓለፈ ቪድዮታት ማለት ኣነን መምህር ደስበለን ሙሉእ ናይ ስቶክ ማርኬት ተደመሮ ናይ ሪል ስቴት ወይ ከዓ ናይ ገዛ ምግዛእ ዝብል ትምህርቲ ኣብዚ ሂብናኩም ነርና። እታ ናይ ስቶክ ማርኬት ከምቲ ዝረኣናያ እታ ቀዳማይ ክፋል 74,000 ተራእያ፣ ናይ ሪል ስቴት ወይ ከዓ ናይ ገዛ ከዓ 54,000 ተራእያ። ሶ ናይ ስቶክ ማርኬትን ሪል ስቴትን ክትመሃሩ ትደልዩ ካብ ቀዳማይ ክሳብ መወዳእታ ክፋል ኣብ ዘለኩም ክትርእይዎ ትኽእሉ ኢኹም። እቲኦም ቅድሚ ሕጂ ዝረኣኹሞ ኣባላት ናይዚ ቻነል ዝጸናሕኩም እኳ ጽቡቅ ጌርኩም ትፈልጥዎ ኢኹም። ሶ ናይ ሎማዓንቲ ትምህርትና እምበኣር ዝበዝሐ ሰብ ዘካትዕ ኣብ ገዛ ዶ ገንዘበይ ከዋፍሮ ወላስ ኣብ ስቶክ ማርኬት ከዋፍሮ ዝብል ኣዝዩ ኣገዳስን ኣካታዕን ዝኾነ ኣርእስቲ እዩ። ሕጂ ብሂስቶሪካል ብታሪኽ ዝተመዝገበ እንታይ ዓይነታት ውፅኢት መፂእዎ፣ ኣየናይ እቲ ዝበለፀ በብሓደ ክዝርግሖ ክፍትን እየ። ኦፍ ኮርስ ብዙሕ መፅናዕትታት ዝወሰደ እዩ። ናተይ ሓሳባት ወይ ኣነ ከምዚ እየ ዝፈቶ ብምባል ጥራይ ዘይኮንኩ ናቱ ኣተኪረ ክዛረብ፣ እንታይ ደኣ በብሓደ ናቱን ጥቕምን ናቱን ጉድኣትን እንዳወዳደርኩ ክኸይድ እየ። ሶ እቲ ብብዝሒ ዘካትዕ ኣርእስቲ ቅድሚ ምእታውና ማለት ናይ ምውድዳር ናይ ክልቲኦም ማለት እዩ፣ መጀመርያ ኢንትሮዳክሽን ናይ ስቶክ ማርኬት ክህበኩም እየ። ስቶክ ማርኬት እንታይ ከም ዝኾነ ጅስት ንእሽተይ ስእሊ ምትሓዝ 2-3 ደቂቕ ዝኸውን፣ ናይ ሪል ስቴት እንታይ ከም ዝኾነ 2-3 ደቂቕ ዝኸውን፣ ንስቶክ ምስ ሪል ስቴት ወይ ከዓ ናይ ገዛ ምስ ስቶክስ ከነወዳድር ከለና ብየናይ መዐቀኒታት ወይ ናይ መልክዓት ኢና ነወዳድሮም፣ ሽዱሽተ ኣዝዮም ኣገደስቲ ዝኾኑ ነጥብታት ነንሓሓዲኦም ክዘራረብ እየ። ብድሕሪኡ ኣብ ሂስቶሪካል ሪተርን ወይ ከዓ ኣብ ሂስትሪ ክንሪኦ ከለና ወይ ኣብ ታሪኽ ኣየናይ እዩ እቲ ዝዓበየ ሪተርን ኦን ኢንቨስትመንት ወይ ከዓ ካብቲ ዘወፈርካሉስ ክንዲ ዝለዓለ ሚእታዊት ዘምፅኣልካ ኣየናይ ከም ዝኾነ ንእሽተይ ክንርኢ ኢና። ኣብ መወዳእታ ከዓ ናተይ ፋይናል ቶትስ ወይ ከዓ ናተይ ፋይናል ሓሳባት ክህበኩም ክፍትን እየ። ክሳብ መወዳእታ ፅቡቅ ጌርኩም እንተተኸታቲልኩማ እርግፀኛ እየ ክልተ ሰለስተ ኣዝዮም ኣገደስቲ ዝኾኑ ሓበሬታ ክትወስዱ ከም ዝኾንኩም። ስለዚ ካልእ ኣሕዋት ክጥቀሙሉ ዝኽእሉ ስለ ዝህልዉ ከዓ ኦፍ ኮርስ ሼር እንተጌርኩሞም ነዚ ቻነል ሓጋዚ፣ ነቲ ሕብረተሰብና ከዓ ነቲ ቁርብ ኣፍልጦ ዘይብሉ ንእሽተይ ፍልጠት ሒዙ ክወፅእ ክእል እዩ ካብታ ንእሽተይ ዘላትና ፍልጠት ማለት እዩ። ሶ ናብ ቀዳማይ ደረጃ ናይ ኢንትሮዳክሽን ወይ ከዓ መእተዊ ናይ ስቶክ ማርኬት። ስቶክ ማርኬት እንታይ እዩ? ኦፍ ኮርስ ብዙሕ ግዜ ተዘራሪብናሉ ስለ ዘለና፣ ብፍላይ ኣነ ኣብዚ ቻነል እዚ ብብዝሒ ገሊፀ ስለ ዘለኹ ሙሉእ ርድኢት ሒዝኩም ኣለኹም ክብል ይኣምን። ስቶክ ማርኬት ማለት ብሓፈሻ ገለ ክፋል ናይ ሓደ ስቶክ ብርኪ ክትሕዝ ከለኻ ማለት እዩ። Own a share of stock is like owning a percentage of a great business ኢልዎ ዋረን ባፈት። ሕጂ ንእሽተይ ክፋል ናይ ሓንቲ ቢዝነስ ምውናን ማለት እዩ። ሶ ንኣብነት ነዚኣ ፒሳ ንርኣያ። ሓንቲ ፒሳ ክገዝኣ ክእል እየ፣ እኹል ገንዘብ ዘይብለይ ተኮይነ ግን ኣብ ሰለስተ ኣርባዕተ ሰባት ጌርና ነናትና ፒስ ወይ ከዓ ነናትና ክፋል ክንገዝእ ንኽእል ኢና። ስለዚ ስቶክ ከዓ ብሓፈሻ ስቶክ ዝበሃል እዚ እዩ። ብዙሕ ሼርስ ክህልዎ ንኽእል እዩ። ከምዛ ናይ ፒሳ ሽዱሽተ ወይ ሸሞንተ ዘይኮነ፣ ኦፍ ኮርስ ሚልዮናት ሼር፣ ኣብ ሚልዮናት እያ ትመቓቐል ሓንቲ ካምፓኒ። እቲ ሓሳባት እቲ ኮንሰፕት ግን ንሱ እዩ። ስለዚ እዚኣ ንኣብነት ሸሞንተ እንተሃልየና ኣነ ንእሽተይቲ ሓንቲ ክፋል ጥራይ ክወስድ እንተደልየ ሓደ ካብ እቲ ሸሞንተ ወሲደ ዘለኹ። ስለዚ ሓንቲ ካብ ሸሞንተ ሼር የእቱ ኣለኹ ማለት። ስለዚ 8 ቅርሺ እንተኮይና ዋጋ 1 ቅርሺ ክኸፍል እየ። ስለዚ ብኡ መልክዕ ይቕፅል እቲ ስቶክ ማርኬት ከዓ። ንኣብነት በዓል ተስላ በዓል ኣፕል ልክዕ ብከምዚታት ሼርስ ተመቒለን ስለ ዘለዋ ብከምዚ ክፋል ክገዝኣለን ክሸይጥን ንኽእል እየ ማለት እዩ። ሶ እቲ ፕሮሰስ ወይ ከዓ ናይ ምግዛእን ናይ ምሻጥን ዘሎ ፕሮሰስ ብጣዕሚ ቀሊል እዩ። ንሕና ብሮከር ኣብዚኣ ናይ ስቶክ ማርኬት ልክዕ ከመይ ጌርካ ትገዝእን ትሸይጥን ዝብል ብዙሕ ዝተረኣየት ኣላትኩም ቪድዮ እሳ ክትርእይዋ ትኽእሉ ኢኹም። እቲ ፕሮሰስ ወይ እቲ መገዲ ግን ሕፅር ዝበለ እዩ። ከምዚ ኣብ ስእሊ ንሪኣ ዘለና ንስኻ ኣፕሊኬሽን ተውርድ፣ ከምቲ ናይ ባንክ ገንዘብ ትሕልፍን ትወፅእን ዝደለኻዮ ስቶክ ብምምራፅ ኦፍ ኮርስ ትገዝእ። ቅድሚኡ ግን ከምቲ ናይ ባንክ ከተውፅእ ከለኻ ናትካ ዲቴይል ዝሓቱኻ፣ ስምካ፣ ኣድረስካ፣ ናትካ ማለት ናይቲ ዓዲ ነባርነት ኣለካ ድዩ ኩሉ ይሓቱኻ እዮም። ንሱ ግን ቀሊል እዩ፣ ልክዕ ከምቲ ባንክ ተውፅኦ ማለት እዩ። ሶ እሱ ምስ ገበርካ ግን እንታይ ደኣ ባይ ወይ ሰል ብምባል ጥራይ ክትገዝእ ኢኻ። ክትገዝእ ከለኻ ባይ ክትብሎ ኢኻ፣ ክትሸይጥ ከለኻ ከዓ ሰል ክትብሎ ኢኻ። ስለዚ ኣብ ውሽጢ 1 ሰከንድ ገንዘብካ ክመፃልካ ዝኽእል ተኽእሎታት ክህሉ ይኽእል እዩ ማለት። ስለዚ እቲ ፕሮሰስ ቀሊል እዩ ናይ ስቶክ ማርኬት ክኸውን ከሎ። ግን ኣብ ምንታይ እዚ ኣብቲ ስቶክ ኤክስቼንጅ ዝበሃል ንኣብነት ኣብ ኢንግላንድ ይቕመጥ ኣነ። ሶ ናትና ኣብዚ ናይ ሎንደን ስቶክ ኤክስቼንጅ ዝበሃል ኣሎ። ናይ ዓበይቲ ካምፓኒታት ናይ በዓል ቴስኮ ዝኣመሰላ ኣብ ኢንግላንድ ዝቕመጣ ዘለዋ ትካላት ማለት ናይ ኢንግላንድ ኣብዚ ስቶክ ኤክስቼንጅ ዝበሃል እየን ሊስትድ ዝኾነ። ኦፍ ኮርስ ሙሉእ መግለፂ ሂብዮ ስለ ዘለኹ ግን ካብ ቀዳማይ ክሳብ ታሽዓይ ከይድኩም ክትርእይዎ ትኽእሉ ኢኹም። ናይ ኣሜሪካ እተን ዝዓበያ ከዓ ኒውዮርክ ስቶክ ኤክስቼንጅ ፕላስ ናስዳክ ዝበሃል ኣሎ። ስለዚ እዚ ናስዳክ ናይ ቴክኖሎጂ ዘተኮረ ኮይኑ እዚ ኒውዮርክ ስቶክ ኤክስቼንጅ ከዓ ኦፍ ኮርስ እቲ ነዊሕ ዝገበረ ዓብዪ ኤክስቸንጅ ወይ ከዓ ናይ ስቶክ ኤክስቸንጅ ናይ ኣሜሪካ እዩ። ስለዚ ናብዚ ብምኻድ ጥራይ ዘይኮነ ብኦንላይን ኣብኡ ኮለና ብቕልል ዝበለ ክንገዝኦም ክንሸጦን ንኽእል ኢና ማለት እዩ። ሶ ሕፅር ዝበለ መእተዊ ናይ ስቶክ ማርኬት እዚ እዩ። ሶ ስቶክ እንታይ እዩ? ብርኪ ናይ ሓንቲ ክፋል ናይ ሓንቲ ትካል ምግዛእ ማለት እዩ። It's just very ቀሊል። ሶ ሪል ስቴት ደኣ እንታይ እዩ? ሪል ስቴት ማለት ገዛ ማለት እዩ። It's just ሕፅር ዝበለ ማለት እዩ። ኦፍ ኮርስ ማዕረ ከምኡ ቀሊል እኳ ተዘይኮነ ሪል ስቴት ፕሮፐርቲ ኢልካ ኣብ ዝተፈላለየ ክትመቕሎ ትኽእል ኢኻ። ኣብዚ ግን ኣለኩም ሪል ስቴት እንታይ እዩ? Real estate refers to physical asset እዩ። እዚ ፊዚካል ኣሰት ከምዚ ናይ ምንባር ንጥቀመሉ ሃውስ ክኸውን ይኽእል፣ ኣፓርትመንት ክኸውን ይኽእል፣ ኮመርሻል ቢልዲንግ ማለት ናይ ህንፃታት ንቢዝነስ ዝተኸፍተ ክኸውን ይኽእል እዩ። እዚ ላንድ ንብሎ ብሓፈሻ ነዚኦም ዝሓቆፈ ታንጅብል ዝኾነ ወይ ከዓ ብኢድካ ክትሕዞን ክትጭብጦን ትኽእል ነገራት ክንቅመጠሉ ንኽእል ወይ ከዓ ከነካርዮ ንኽእል ገዛ ኢልና ንፅውዖ ማለት እዩ። ስለዚ ንስኻ ገዛ ወይ ኣፓርትመንት ክትገዝእ ከለኻ ኣብ ምንታይ ኢንቨስት ትገብር ኣለኻ? ኣብ ሪል ስቴት ወፍሪ ጌርካ ኣለኻ ማለት እዩ። ስለዚ ሪል ስቴት ማለት ከዓ ገዛ ወፍሪ ክትገብር ከለኻ እዩ። It's very ቀሊል። ሶ እቲ ፕሮሰስ ናይ ገዛ ግን ከመይ እዩ? ኦፍ ኮርስ ከም ናይ ስቶክ ማርኬት ቀሊል ኣይክኸውን እዩ። መጀመርያ እቲ ዝደለኻዮ ገዛ ክትረኽቦ ኣለካ። እቲ find the best property ኢልና ንፅውዖ ወይ ከዓ እቲ ዝበለፀ ገዛ ምርካብ ማለት ንዓኻ ዝምችኣካ ኣበይ ቦታ እዩ፣ ክንደይ ገንዘብ እዩ ዘለካ፣ ብዙሕ ነገራት ኣብ ግምት ከተእቱ ኢኻ። ብሕፅር ዝበለ ግን ነዚኦም ፕሮሰስ እዚአን እየን ዝኸዳ። ሶ እቲ ፕሮሰስ ከመይ እዩ? ናይ ሆም ባይንግ ፕሮሰስ ሊስት ዮር ፕራዮሪቲ ናትካ ቀዳምነት ክትሰርዖም ኢኻ። ከም ዝበለ ገዛ እየ ዝደሊ፣ ክልተ ቤድሩም ወይ ክልተ ክፍሊ ዘለዎ፣ ሰለስተ ክፍሊ ዘለዎ፣ ኣርባዕተ ክፍሊ ዘለዎ፣ ኩሉ ኣብ ግምት ከተእትዎ ኣለካ። ኦፍ ኮርስ ኤጀንት ክትደሊ ኢኻ ንዕኡ ዝሕግዘካ። ኣብቲ ዘድልየካ ቦታታት ኬድካ ክትመርፅ ኢኻ፣ እቲ ገዛውቲ ኦፈር ክትገብር ኢኻ። ነዚ እንዳገበርካ ከለኻ ኦፍ ኮርስ እንታይ ከድልየካ እዩ? ናይ ኔጎሲዬሽን ስኪልስ ከድልየካ ወይ ከዓ ናይ ዋጋ ዕዳጋ ምርካብ፣ ናይ ዋጋ ዕዳጋ ምግባር ዘለዎ ክእለት ዘገድሶ እዩ። ሶ ነቲ ናትካ ዘገድሰካ ፕሮፐርቲ ወይ ገዛ ቪዚት ምግባር ወይ ብምብፃሕ ክሎዚንግ ኮስትስ ዝበሃል ኣሎ። ኦፍ ኮርስ እቲ ፕሮሰስ ነዊሕ እዩ። መምህር ደስበለ ፅቡቅ ገይሩ ገሊፅልና ስለ ዘሎ ግን ኣብዚ ታሕቲ ኣለኩም ከይድኩም ክትሪእዎ ትኽእሉ ኢኹም። ካብ ቀዳማይ ክሳብ ሻውዓይ ሻሙናይ ዝሓዘ ትምህርቲ ማለት እዩ። ሶ ኦፍ ኮርስ ክሎዝ ምስ ገበርካዮ እቲ ዘድልየካ ገዛ ክትከዶ ኢኻ። ሽዑ ብድሕሪኡ ክትሸጦ ዲኻ፣ ክተካርዮ ዲኻ፣ ክትነብረሉ ዲኻ? ብሕፅር ዝበለ ግን እቲ ፕሮሰስ ወይ ከዓ እቲ መገድታት ከምዚ ይመስል። ሶ ዝተፈላለየ ኢልና እቲ ትራዲሽናሊ ክንሪኦ ከለና ግን ኣብ ቢዝነስ ዘተኮረ ኮመርሻል ኢልና ንፅውዖ። እዚ ኮመርሻል ኢልና ንፅውዖ ወይ ከዓ ሬዚደንሻል ወይ ከዓ ናይ መንበሪ እትጥቀመሉ ገዛ ኢሉ እዩ ኣብ ክልተ ዝምቀል። ብሓፈሻ ኣብዚ ክንዛረብ ከለና ግን ከም ኢንቨስትመንት ከም ወፍሪ ጌርና ንሓስቦ ስለ ዘለና ክነወዳድር ክጥዕመና ኣብ ምንታይ ክነዋፍር ይግብኣና ወይ ከዓ ኣብ ምንታይ ኢንቨስት ክንገብር የገድሰና ወይ ከዓ ኣብ ምንታይ ኢንቨስት ክነገብር ንዓና ፅቡቕ ኣታዊ ከምፅኣልና ይኽእል ወይ ብቕልል ዝበለ ከነዋፍረሉ ንኽእል ዝብል ኣዝዩ ኣገዳሲ ኣርእስቲ ስለ ዝኾነ ንክልቲኦም ምውድዳር ኣገዳስነት ኣለዎ። ስለዚ ብሽዱሽተ መገድታት እየ ኮምፔር ክገብሮም ወይ ከወዳድሮም። በዚ ናይ ስቶክ ማርኬት ኣለና፣ ኣብዚ ከዓ ናይ ሪል ስቴት ኣለና። ሶ መጀመርያ ነዚኦም ኮምፔር ክንገብር ከለና ሊኩዊዲቲ ዝበሃል ኣሎ። ኩልኩም ክትፈልጦ ግባኣኩም እዩ። ኤኒዌይዝ ሊኩዊዲቲ ዝብል ቃል ምክንያቱ ኣዝዩ ኣገዳሲ እዩ። ኣብ ስቶክ ማርኬት ኣብ ዝኾነ ወፍሪ ምስ ቢዝነስ ዝተተሓሓዘ ማታ ሊኩዊዲቲ ዝብል ቃል ፅቡቅ ጌርኩም ክትሕዝዎ ኣለኩም። እንታይ ማለት እዩ? ማዕረ ከመይ ቀልጢፍካ ናብ ካሽ ወይ ከዓ ናብ ገንዘብ ክትቅይሮ ትኽእል እቲ ዘለካ ኣሰት ወይ ንብረት ማለት እዩ። ንኣብነት መኪና ተሃሊንስ ማዕረ ከመይ ቀልጢፈ ክሸጣ ይኽእል ወይ ከዓ ስቶክ ተሃሊኒ ማዕረ ከመይ ቀልጢፈ ክሸጣ ይኽእል ማለት እዩ። ስለዚ the most ሊኩዊድ ወይ ከዓ ቀልጢፉ ናብ ካሽ ዝቕየር ካሽ እዩ ንባዕሉ ገንዘብ እቲ ባጤራ ማለት እዩ። ሶ ንክልቲኦም ክነወዳድሮም ከለና ኦፍ ኮርስ ስቶክ ማርኬት ስቶክ ተስላ ሕጂ ገዚኤ ሸይጠ ኣብ ውሽጢ ሓደ መዓልቲ ክልተ መዓልቲ ገንዘበይ ክመፅኣለይ እዩ። ዳይሬክትሊ ዝሰዳ ዋላ ክህልዋ ክእላ እየን ብሮከሬጅስ። ብሕፅር ዝበለ ግን ሊኩዊዲቲ ክብል ከለኹ ኦፍ ኮርስ ናይ ስቶክ ማርኬት ክመርፅ እየ ማለት እዩ። ምክንያቱ ገዛ ንክሸጦ እንተወሓደ እንተወሓደ ወርሒ ተዘይኮነ ከዓ 6 ወርሒ ዓመት ክወስደልካ ይኽእል እዩ ገዛ ንክትሸጦ ማለት እዩ። ስለዚ ብፍላይ ናይ ኤመርጀንሲ ዘይብልካ ተኮይኑ ሪል ስቴት ክትገዝእ ከለካ ቁሩብ ኣሸግር ከብል እዩ፣ እኹል ገንዘብ ክህልወካ ስለ ዘይክእል ማለት እዩ። ሊኩዊድ ስለ ዘይኮነ ወይ ከዓ ናብ ገንዘብ ክትቅይሮ ኣፀጋሚ ስለ ዝኾነ። ካልኣይ ነወዳድሮም ኮንትሮል ኤንድ ማኔጅመንት ዝብል እዩ። ከም ዝሪኦ ዘለና ማለት ንሕናስ ኮንትሮል ክንቆፃፀሮ ንኽእል ዲና፣ ድሌትና ክንገብሮ ንኽእል ዲና፣ ከነመሓድሮ ንኽእል ዲና ነቲ ትካል ማለት እዩ። ሕጂ ናይ ስቶክ ማርኬት ባዕልና ኦፍ ኮርስ ክንቆፃፀሮ ንኽእል ኢና። መዓስ ክንገዝእን ክንሸይጥን ባዕልና ንቆፃፀሮ ኢና። እቲ ኣነ ዘገድሰኒ ዘሎ ኣብዚ ግን ንኣብነት ተስላ ክገዝእ እንተኮይነ ኣነ ኮንኩ ዝቆፃፀሮ ዘለኹ ተስላ። ኤላን ማስክ ኣሎ፣ ነናቶም መሓደርቲ ኣለዎ፣ ኣብ በዓል CEO ንሳቶም ማለት እዮም ሓለፍቲ። ስለዚ ኮንትሮል የብለይን ኣብዚ። ንሶም እዮም ከምዚ ዓይነት ከነእቱ ኢና፣ ኣብ ከምዚ ክነዋፍሮ ኢና ገንዘብና፣ ዲቪደንድ ከምዚ ክንከፍል ኢና፣ ከምዚ ኣይንኸፍል ኢና ኢሎም እትዮም ቀንዲ መምበርስ ዘለዎም ኮንትሮል ዝገብርዎ ማለት እዩ። እንታይ ደኣ ኣነ፣ ኤላን ማስክስ በቃ ኣብ ፅቡቅ ኢንቨስት ክገብር እዩ፣ ቅድሚ ሕጂ ፅቡቅ ስለ ዝገበረ ኢለ ኣብኡ እምነት ገይረ ኢንቨስት ዝገብር ዘለኹ። ገዛ ግን ድሌተይ ክገብር ይኽእል እየ። ማለት ክውስኸላ ተደልየ፣ እታ ናይ ቶይለት ከምዚ እየ ቅርፃ ዝደልያ፣ ወይ እቲ ቤድሩመይ ከምዚ ቴሌቪዥን ክገብረሉ እየ፣ ብድሕሪኡ ክንድዚ ክካረ እየ እንዳበልካ ናትካ ውሳነታት ክትውስን ትኽእል ኢኻ። ማለት ኮንትሮል ኣለካ፣ ቁፅፅር ኣለካ። ስለዚ ናይ ገዛ ክመርፅ እየ in this case ማለት እዩ። በዚ ናይ ገዛ ክመርፅ እየ ካብ ክልቲአን። ሳልሳይ ዳይቨርሲፊኬሽን። ዳይቨርሲፊኬሽን ማለት፣ ብዙሕ ግዜ ተዘራሪብና፣ ኣዝዩ ኣገዳሲ ዝኾነ ቃል እዩ ንባዕሉ፣ ምዝናቕ ማለት እዩ። ማለት፣ ኣብ ሓንቲ እንተዋፊርካዮ ዝኾነ ገንዘብካ ሪስክ ከጋጥሞ ይኽእል እዩ። ብኡ መጠን ከዓ ፅቡቅ ሪዋርድ ከዓ ክህልዎ ይኽእል እዩ ወይ ፅቡቅ ሪተርን። ሶ ዳይቨርሲፊኬሽን ክብል ከለኹ ክልተ ሰለስተ ዝተፈላለየ ዓይነት ከተዋፍረሉ ትኽእል ዶ ንምባል እዩ። ንኣብነት ኣብ ኣሜሪካ ጥራይ ዲኻ ተዋፍር ዘለኻ ዋላ ኣብ ቻይና ከተዋፍር ኢኻ? ብጂኦግራፊ ክንሪኦ ከለና ማለት እዩ፣ ብከባቢ ማለት ብዝተፈላለዩ ቦታታት ክንሪኦ ከለና ወይ ከዓ ብሴክተር እንተኮይኑ፣ ንኣብነት ስቶክ ከዋፍር እንተኮይነ ናይ ገዛ ሪትስ ክገዝእ ክእል እየ። ገዛ ልክዕ ኤክስፖዠር ክህልወኒ እዩ። ኣብኡ ከለኹ ከዓ ናይ በዓል ተስላ ሴክተር ክመርፅ ክእል እየ፣ ወይ ከዓ ናይ ፍልይ ዝበለ ኢንዱስትሪ ክመርፅ ክእል እየ። ካብቶም 11 ዝተምሃርናዮም በዓል ኮካ ኮላ ድየ ክገዝኣሉ ክእል፣ ናይ ቴክኖሎጂ ድየ ክገዝእ፣ ወይ ዲቪደንድ ዝኸፍላ ናይ ፋርማሲ ድየ ክኸፍል፣ ናይ ሄልዝ ኬር ማለት ናይ ጥዕና፣ ኣብ ዝተፈላለየ ከዛንቆ ይኽእል እየ። ገዛ ግን ኦፍ ኮርስ ንኸተዛንቕ ዘለዎ ተኽእሎ ውሑድ እዩ። ምክንያቱ ገዛ ንክትገዝእ ብዙሕ ገንዘብ ክሓተካ ስለ ዝኽእል፣ 20,000፣ 30,000 ንሓንቲ ኣብ ቻይና ከይድካ ከምኡ ክትገዝእ፣ ኣብቲ ከይድካ ክትገዝእ ቁሩብ ኣሸጋሪ። ስቶክ ማርኬት ግን ኣብ ድሌትካ ግዜ፣ ድሌትካ ሰዓት፣ ኣብ ዝተፈላለየ ዘሎ ቦታታት ክትገዝእ ትኽእል ኢኻ። ስለዚ 100 ካብ 100 ዳይቨርሲፊኬሽን ምዝናቕ ንስቶክ ሂበ ኣለኹ። ቀጻሊ ሬጉላር ኢንካም ማለት ኩሉ ግዜ ኢንካም ክትረኽበሉ ትኽእል። እንታይ ንምባል እየ? ወርሓዊ ከተእቱ ትኽእል ኢኻ ገንዘብ ካብዚ ማለት እዩ። ሪል ስቴት፣ ኣይ ሚን ስቶክ ማርኬት ኦፍ ኮርስ ከተእቱ ትኽእል ኢኻ። ብፍላይ ዲቪደንድ ስቶክስ እንተመሪፅካ ወይ ዲቪደንድ ዝኸፍላ ትኾይኑ ልክዕ ከም ናይ ረንታል እዩ። እንተኾነ ግን ሪል ስቴት ሬጉላር ዝኾነ ካሽ ፍሎው፣ ስቴዲ ዝኾነ ካሽ ፍሎው ኣለካ ወይ ከዓ ኣታዊ ክህልወካ እዩ። ካብቲ ገዛ ኸራይ ወርሓዊ 1,000 1,000 ድዩ 2,000 2,000 ዲፐንዲን ክንደይ ከም ዘካረኻዮ ማለት እዩ። ስለዚ እዚኣ ንሪል ስቴት እየ ክህባ። ሶ ፋር ክሳብ ሕጂ ክልተ ብክልተ ኢና ዘለና ካብዘን ኣርባዕተ ማለት እዩ። ሊኩዊዲቲ፣ ዳይቨርሲፊኬሽን ንሪል ስቴት ሂበ ኣለኹ፣ ንስቶክ ማርኬት ሂበ ኣለኹ ወይ ይግባኣ ማለት እዩ። ብሓፈሻ እቲ ቁኑዕ እዚ፣ ኮንትሮል ክንቆፃፀሮ ንኽእልን ሬጉላር ኢንካም ወይ ከዓ ካሽ ፍሎው ክነእትወሎም ንኽእል ከዓ ንሪል ስቴት ወይ ከዓ ናይ ገዛ ሂበ ኣለኹ። ሶ እዘን ክልተ ንዝተረፋ ዘለዋ ንርኣየን። ባሪየር ቱ ኤንትሪ፣ እዚ ኸ ንክተጅምሮ ገንዘብ የድልየካ ድዩ? ማስ ክንደይ ኣሸጋሪ ድዩ ንምባል እዩ። ሶ ኣነ ንኣብነት ኣብ ኢንግላንድ ኣብዚ ወርሒ ተመፅየ፣ 20,000 ክህልወንን እዩ። ምክንያቱ ሪል ስቴት ንኸእቱ ተወሓደ 15 20 ፐርሰንት ዳውን ፔመንት ክኸፍል ኣለኒ ወይ ከዓ ኣቐዲመ ክኸፍሎ ኣለኒ ቅድመ ክፍሊት ናገደ ንብሎ ማለት ዳውን ፔመንት። ስለዚ 20,000 ካበይ ከምፅኦ ሕጂ ተመፅየ? ስቶክ ማርኬት ግን ብቕርሺ ክትጅምር ትኽእል ኢኻ። ብቕርሺ ኣብዚ ግዜ እዚ ከይደ ኣብኣ ከለኹ ናተይ ምዝግብ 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 ኣቢለ ብቕርሺ ገይረ ሓንቲ ተስላ ወይ ከዓ S&P 500 ክገዝእ እኽእል እየ ብዘይ ዝኾነ ፀገማት ማለት። ስለዚ 100 ካብ 100 ንስቶክ ማርኬት ክህቦ እየ። ኣብኡ ከለኹም ግን ባሪየር ቱ ኤንትሪ ማለት ክንደይ ገንዘብ ማለት ኣሸጋሪ ድዩ ንክትጅምሮ ዘድልየካ ገንዘብ ኣብዚ ንስቶክ ማርኬት ቅርሺ ብቕርሺ ክትጅምር ትኽእል ኢኻ። ሽዑ እንዳዓበኻ ከተዕብዮ ኢኻ። ናይ ሪል ስቴት እንተኮይኑ ግን ኦፍ ኮርስ ከምቲ ዝበልኩኹም ዝተፈላለዩ ቦታ ኣለና፣ ዝተፈላለየ ሕጊ ኣለዎ። ንኣብነት ኣሜሪካ ከባቢ 5 ፐርሰንት፣ 3 ፐርሰንት ከፍቅዱልካ ክእሉ እዮም፣ ግን ናትካ ክሬዲት ስኮር ፅቡቕ ድዩ፣ ናትካ እሙን ድዩ፣ ማለት ብዙሕ ነገራታት ኣሎ ኣብ ግምት ከተእትዎ ዝግባኣካ። ሶ ሰለስተ ብክልተ ኣለና። ሪስክ ኤንድ ለቨሬጅ። ለቨሬጅ ማለት በቲ ዘለካ ገንዘብ ተለቂሕካስ ተወሳኺ ከተምፀሉ ወይ ከዓ ለቨሬጅ ክትገብረሉ ትኽእል ኢኻ ማለት እንዲ። ሪስክ ማለት ከዓ ሪስክ እንፈልጦ ኢና። ሶ እዚ ኣብ ስቶክ ማርኬት ክገዝእ ከለኹ ክጥቀም እኽእል እየ። ማስ ብዙሓት ዘይክትፈልጥዎ ትኽእሉ ኢኹም። ኣዝዩ ሪስኪ እዩ። ብዙሕ ሰብ ፅቡቅ ገይሩ ክመሃር ኣለዎ መጀመርያ። ምክንያቱ ማርጂን ትሬዲንግ ተባሂሉ ዝፅዋዕ ማለት እዩ። ሶ ንኣብነት ናይ 5 ቅርሺ ጥራይ እንተሃልዩንስ ናይ 20 ቅርሺ ሼር ናይ ተስላ ክገዝእ ይኽእል እየ። ግን ሪስኪ እዩ። ብዙሕ ትኸፍሎ ነገራት ክህልወካ ክእል እዩ። ናቱ ከዓ ናይ ገዛ ከዓ ልክዕ ኦፍ ኮርስ ንፈልጦ ኢና። ገዛ ክትገዝእ ተኮይንካስ ፋይናንስ ኢኻ ትገብሮ። ንኣብነት 100,000 እንተኮይና እታ ገዛ 100,000 እንተኮይና ዋጋኣ፣ ንስኻ 20,000 እንተሃልዩካ ኦፍ ኮርስ እቲ እቲ 20,000 ንስኻ ኣቐዲምካ ክትከፍሎ ኢኻ፣ እቲ 80,000 ከዓ እቲኦም ባንክ ድዮም ገለ ከለቅሑኻ እዮም። ስለዚ 20% ንስኻ ከፊልካ ኣለኻ፣ 80% ከዓ ኣለቂሖምካ ኣለዉ። ንስኻ ፋይናንስ ጌርካ ኣለኻ። ዝተፈላለየ ስም ኣለዎ፣ ግን ተመሳሳሊ ሞርጌጅ ኢልና ንፅውዖ። እቲ ፋይናንስ ትገብሮ ዘለኻ ወይ ከዓ ሎን ትወስዶ ዘለኻ ማለት እዩ፣ ብተዘዋዋሪ ልቓሕ ምዃኑስ ኣይተርፎን እዩ። ስለዚ ለቨሬጅ ክትጥቀም ትኽእል ኢኻ ኣብ ሪል ስቴት፣ ዋላ ኣብ ስቶክ ማርኬት ክትገብር ትኽእል ኢኻ። ግን ኣነ ሪኮመንድ ዝገብሮ ኣይኮንኩን፣ ብፍላይ ብዙሕ ተመክሮ ዘድልዮ ስለ ዝኾነ። እቲ ሪስክ ከዓ ከምኡ እዩ። ናይ ስቶክ ማርኬት ሪስክ ዘሎ እንታይ እዩ? ኩሉ ግዜ ላዕልን ታሕትን ክብል ኢና ንሪኦ። ስለዚ ናትካ ኢሞሽን ኣብ ግምት ክኣቱ ኣለዎ። እንተኾነ ግን እቲ ሪስክ ኣብ ስቶክ ማርኬት ሓንቲ፣ ኣብ ሪል ስቴት ሓንቲ ግዜ ምስ ገዛእካያ ነዊሕ ግዜ ኢኻ ክትፅበያ። ዋላ ጎዲላ ከም ዘላ ዋጋኣ ከማን ብዙሕ ሰብ ኣየስተውዕለሉን እዩ እምበር፣ ዋላ ስቶክ ዋላ እዚ ሪል ስቴት ከማን ብዙሕ ቫልዩ ናቱ እናቐነሰ ይቐንስ እዩ። ኣይቅንስን ማለት ኣይኮነን፣ ግን እቲ ሰብ ኣብቲ ናይ ኢሞሽን ናትና ናይ ሳይኮሎጂ ቁሩብ ንቋፃፅሮ ኢና፣ ምክንያቱ ስለ ዘይነስተውዕለሉ እቲ ታንጅብል ዝተሓዝ ስለ ዘለና ማለት እዩ። ኣብ ስቶክ ማርኬት ግን ኦፍኮርስ ምስቲ ሪስክ ዋ ንእሽተይ 5% ጎዲላ እንዳበለ ሰብ ክሸጦ ይኽእል እዩ። ሶ ቁሩብ ሪስክ ኣለዎ ክበሃል ይኽእል እዩ። ብሓፈሻ ከዓ ኤኒወይ ስቶክ ማርኬት እዩ ላዕልን ታሕትን ክብል ዝረአ ወይ ከዓ ቮላታይል ዝኾነ ማለት እዩ። ሶ ካብዚአን እምበኣር ንመን መሪፀ ኣለኹ? ስቶክ ማርኬት እያ። ምክንያቱ ብፍላይ እቲ ለቨሬጅ ዝብሎ ዘለኹ ክጥቀም ቀሊል ስለ ዝኾነ። ሶ ሽዱሽተ ብሽዱሽተ ኮይና እሞ እንታይ ደኣ ማዕረ ማለት እዩ፣ ኣብ ምንታይ ደኣ ኢንቨስት ንግበር ዝብል ኣሎ። ሶ ብሓንቲ ክንፈላለየና፣ ንሳ ከዓ ሂስቶሪካል ሪተርን። ብሂስትሪ ክንርኢ ከለናስ እቲ ዝበለፀ ውፅኢት ኣየናይ ተራእይዎ ነይሩ? ሶ ናብዚ ክወስደኩም እየ። ኣብዚ ኣቨሬጅ ሪተርን ሪል ስቴት ቨርስስ ስቶክስ ኢለ ፅሒፈ ኣለኹ። ናይ ሪል ስቴትን ናይ ስቶክን ኣቨሬጅ ሪተርን ክንደይ ተራእዩሉ? ሶ ኣብ ቀዳመይቲ ጉግል ምፅሓፍካ historically offered better returns፣ ስቶክስ ዝበለፀ ውፅኢት ተራእዩሉ ኣሎ ይብለና ኣሎ። Stocks have returned on average about 8% to 12%፣ ካብ 8 ክሳብ 10፣ እዚ ንፈልጦ ኢና። ብፍላይ S&P 500 ኢና ነወዳድር ዘለና ኣብዚ። ሶ 8 ክሳብ፣ ምክንያቱ እቲ ኢንደክስ ዝዓበየ መወዳደሪ ጥቀመሉ ናይ ኣሜሪካ ማለት እዩ። 8 ክሳብ 12% ንዓመት ኣቨሬጅ ማለት እዩ። እዚ ሕጂ ንዓመት። ሪል ስቴት ግን ካብ 2 ክሳብ 4 እዩ ዝብል ዘሎ፣ ከባቢ 6% ይበፅሕ እዩ እዚ ኣቨሬጅ ዝብል ዘሎ። እዚ ሕጂ ናይ ኢኮኖሚክስ፣ ናይ ኣሜሪካን ኢንስቲቱሽን ኦፍ ኢኮኖሚክ ሪሰርች፣ መኒ ፒተር ኤርል ዝበሃል እዩ። ብዘየገድስ ግን እንታይ ዝብለና ዘሎ፣ ቀዳማይ ጉግል እቱ ምስ በልና ስቶክ ማርኬት ዝበለፀ ውፅኢት ከም ዝርከቦ እዩ። እዚ ካብ 100 ካብ 100 ኣነ ባዕለይ ይፈልጦ እየ። ኦፍኮርስ ብዙሕ ኣድቫንቴጅ ኣለዎ። ኣብ ናይ ታክስ ዲዳክሽን ክትገብር ትኽእል ኢኻ ናይ ስቶክስ። እዚ ሕጂ ናይ ኣሜሪካ ብፍላይ ክትጥቀም ከለኻ ናይ ሪል ስቴት ማለት እየ። ኣብ ኢንግላንድ ከዓ ክሳብ 20,000 ታክስ ዘይከፍሉ ዘይብሉ ኢንቨስት ክትገብር ትኽእል ኢኻ ኣብ ስቶክ ማርኬት። ስለዚ ኣብ ዝተፈላለዩ ሃገራት ቁሩብ ፍልልይ ክህልዎ ክእል እዩ። ብሓፈሻ ግን ስቶክ ማርኬት ከተዋፍር ከለኻ ቀሊል ምዃኑን እዚ ዝበለፀ ውፅኢት ከም ዘለዎን ኣብዚ የርእየና ኣሎ። ኣብዚ ኢንቨስቶፔድያ እንተኸይድካ ሪል ስቴት ስቶክስ እቲ ፐርፎርም። ሶ ኣብዚ እንታይ ዝበሃል ኢንቨስቶፔድያ ከድና real estate or stock market perform better historically፣ ኣብ ሂስቶሪካሊ ስኒ ኣየናይ እቲ ዝበለፀ ውፅኢት ተራእዩሉ ይብለና ኣሎ። ቁፅርታት ክወስደኩም ኢና ኣብዚ። ጀስት ቅልል ዝበለ ከለኹም ኣብ ውሽጢ 5 ዓመት ተስላ ዋፊርኩም እንተትኾኑ ነርኩም፣ ጀስት ኢማጂን 10,000 ምኾነ ነይሩ ማለት እዩ። እዚ ሕጂ ብውልቂ ኮንኩን ኣነ ዝብል ዘለኹ፣ ውልቂ ታሕቲ ዝወረደ ከ ኣሎ። ስለዚ ብውልቂ ኣይተወዳድርን ኢኻ። እንታይ ደኣ S&P 500 ዓበየ ብዙሕ ዳይቨርሲፋይድ ዝኾነ ወይ ከዓ ዝተዛነቐ ከወዳድር ኣብዚ። So historically ኣብዚ ኣለና፣ the simplest way to compare stocks and real estate is by examining the index performance of both markets። ናይ ክልቲኦም ማርኬትስ እንታይ ኢንደክስ ፐርፎርማንስ ናቶም ውፅኢት ኮምፔር ክንገብሮ ወይ ከነወዳድሮ ይግባኣና። ስለዚ ካብ 1992 ክሳብ 2022 the US average growth rate was 5.3 ናይ USA ማለት። So the S&P 500 returned 9.65% ብለና annualized from the beginning of 1990 to the same period of 2022 ብለና ኣሎ። ስለዚ ካብ 1992 ክሳብ 2022 ከባቢ 10% ብለና ኣሎ ሪተርን ገይሩ። ስለዚ እንታይ ዘርእየና ዘሎ? ናይ ስቶክ ማርኬት ዝበለፀ ውፅኢት ከም ዝተራእዮ ቤዚክ ዝኾነ ማለት እዩ። So ዳው ጆንስ ኢንዳስትሪያል ወይ ከዓ DJI ወይ ከዓ ዳው ተባሂሉ ይፅዋዕ። እዚ ከዓ 30 ዓበይቲ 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 ኣዝየን ዓበይቲ ዝኾና ካምፓኒታት ወይ ከዓ ትካላት ናይ ኣሜሪካ በዓል ኮካ ኮላ፣ ፔፕሲ ዝሓቆፈ እዩ እዚ ከዓ። ስለዚ ንሱ ከዓ 30 ዓመት ከባቢ 5.56 per year፣ ንዓመት 5.56 እዩ ተራእየሉ ዘሎ ውፅኢት። እዚ ሕጂ adjust for asset value ማለት እዩ። So እዚ ዲቪደንድ ሪኢንቨስት ከይገበርካ እዩ። ሪኢንቨስት ምስ ገብሩ ከዓ 8% ኣቨሬጅ ከም ዝተረኣየሉ እዩ ዘርእየና ዘሎ። So ካብ 1975 ሓደ 100 ኢንቨስት ኣቨሬጅ ሆም ኣብ ናይ ገዛቲ ትራክ ዝብሎ ዘለና ማለት እዩ፣ ኢንደክስ ፍሮም ፌደራል ገለገለ ዝብለና ዘሎ ክሳብ 1928 ምኾነ ነይሩ ብለና ኣሎ። 100 ዘዋፈርና 1975 ኣብዚ ስቶክ ማርኬት ተነዋፍሮ ነርና ኣብ S&P 500 ግን ካብ 1975 ማለት እዩ ከባቢ 19,000 ምኾነልና ነይሩ ማለት እዩ። ስለዚ እንታይ ዘርእየና ዘሎ ኣብ ስቶክ ማርኬት ዘዋፈርናዮ ገንዘብ ዝበለፀ ውፅኢት መምፃእልና ነይሩ ማለት እዩ። ስለዚ ክቡራት ኣሕዋት እዚ መስልቲ ምውድዳር ኦፍኮርስ ናትካ ሪስክ፣ ናትካ ብዙሕ፣ ናትካ ዕላማታት ጎልስ ማለት እዩ፣ ብዙሕ ነገራት ኣብ ግምት ክኣቱ ዝግብኦ ኣሎ። ክንደይ ገንዘብ ኣለካ፣ እንታይ ዓይነት ሪስክ ክትወስድ ደሊኻ ኩልኻ ማለት እዩ። እዚ እቲ ዝበለፀ ክትብሎ ኣዝዩ ኣሸጋሪ። ኣነ ብውልቀይ ስቶክ ማርኬት ይመርፅ፣ ካልእ ሰብ ተመፂካ ሪል ስቴት ክብለካ እዩ። እዚ ዓለም ሙሉእ ዘካትዕ እዩ ኩሉ ግዜ ማለት እዩ። ምክንያቱ ንናቱ ጥቕምን ንናቱን ጉድኣትን ስለ ዘለዎ። ንኣብነት ዋረን ባፈት እንተሪእናዮ ኣብ ስቶክ ማርኬት እዩ ዘዋፍር ንሱ። ስቶክ ማርኬት ሓደ ፍሉጥ ካብኦም ፅቡቅ መክሰብ ረኪብሉ። በቲ ሓደ ሪች ዳድ ፑር ዳድ ዝፀሓፈ ኸ ሪል ስቴት እዩ ዝመርፅ፣ ንሱ ከዓ ናይ ገዛ እዩ ዝመርፅ። ምክንያቱ እቲ ለቨሬጅ ክትጥቀመሉ ስለ ትኽእል ማለት እዩ። ስለዚ እዚ እቲ ዝበለፀ፣ እቲ ዝበለፀ ዘይኮነ ክንደይ ገንዘብ ኣለካ፣ እንታይ ዕላማኻ፣ ክትነብረሉ ዲኻ ደሊኻ፣ እዚ ኩሉ ኣብ ግምታት ክኣቱ ዝግብኦ እዩ። ስለዚ ብውልቃዊ መልሲ ክወሃበካ ዝኽእል ዳ እምበር እዚኣ እታ ዝበለፀት ክትብላ፣ እዚኣ እያ ዝበለፀት ክትብላ ኣዝያ ኣሸጋሪት እያ። ብሪተርን ወይ ከዓ ብውፅኢት ናይ ክንደይ ኣታዊ ከም ዘምፅኣልካ ወይ ከዓ ዝበለፀ ውፅኢት ዝተረኸበሉ ብዓይኒ ገንዘብ ጥራይ ክንሪኦ ተንኾን ነርና ግን ኦፍኮርስ ናይ ስቶክ ማርኬት ተመሪፁ ኣሎ ኢን ዲስ ኬዝ ማለት እዩ። ሶ ኣይ ሆፕ ብዙሕ ከሲብኩም ብላ ክትኮኑ ትኽእሉ። ንስኹም ከ እንታይ ትብሉ? ስቶክ ማርኬት ዶ ሪል ስቴት? ኣብ ምንታይ ከ ወፊርኩም ኣለኹም ክሳብ ሕጂ? ኣብኡ ከለኹ ዝረሳዕኳ ነጥቢ ግን እንታይ እያ? እንተኽኢልና ክልቲኡ ዳይቨርሲፋይ ተገይርና ኣዝዩ ኣዝዩ ጠቃሚ ክኸውን፣ ኣዝዩ ጠቃሚ ክኸውን ይኽእል። እንታይ ማለት እየ? ሪል ስቴት ገዚእና ስቶክ ማርኬት ከነዋፍር ዓቕሚ እንተሃሊና ኦፍኮርስ እቲ ዝበለፀ ንሱ እዩ ምበልኮ ነይረ። እንተዘይኮይኑ ግን እንታይ ትመርፁ? ኣብቲ ናይ ኮመንት ሴክሽን ግደፉለይ። ክሳብ ሕጂ ዝተኸታተልኩምኒ የመስግነኩም። ታንኪ ዩ።